ሰላም ክቡራት ተኸታተልቲ፣ ከመይ ቀኒኹም? ደሓን ዶ? ሕጂ ሎማዓንቲ ኸኣ ብዛዕባ ኣብ ኤርፖርት ዝግበር ዝርርብ ኢና ክንርኢ። ሰናይ ምክታል። እዛ በዓልቲ ጸላም ትርእይዋ ዘለኹም ኣኒሜሽን ስእሊ ዘላ ተሳፋሪት እያ። እዛ በዓልቲ ጻዕዳ ከኣኒ ኣብቲ ኤርፖርት ኮይና ኣሽሙ ትገብር ዘላ ማለት እዩ። ሕጂ ምጽእ ኢላ "Good morning" ባዕላ እያ ከምኡ ትብላ ዘላ እታ ኣሳሳይት። "ከመይ ሓዲርኪ?" ትብላ ኣላ። ቅጽል ኣቢላ ድማ "Do you have your passport with you?" "ፓስፖርትኺ ምሳኺ ኣሎ ዶ?" ኢላታ። ንሳ ኸኣ ቅጽል ኣቢላ "Yes, here it is" ኢላታ ማለት "Here it is" ሕጂ እናሃለት ማለት እዩ። እንኪ እናሃለት። "Here you are" ትብል ግን እናሃልካ ማለት እዩ። "Here it is" ተኾይኑ ግን እናሃለት፣ ኩሉ ተመሳሳሊ። ድሓር እታ ኣሳሳይት ከኣኒ "What's your final destination?" ኢላታ። እዚ ኸኣ እንታይ ማለት እዩ? ናይ መወዳእታ መዓልቦኺስ ኣበይ እዩ? ኣበይ እዩ ወይ ከዓ ኣበይ እዩ ናይ መወዳእታ መዓልቦ መገሻኺ ማለት ናበይ ኢኺ እያ ትብላ ዘላ ብሕጽር ዝበለ። ንሳ ከኣኒ ካናዳ ኢላ መሊሳትላ ማለት እዩ። "Are you a tourist or here on business?" ኢላታ። እዚ ሕጂ እንታይ ኢላ ትሓታ ዘላ? በጻሒት ዲኺ ዋላ ብስራሕ ኢኺ ትኸዲ ዘለኺ ማለት እያ። ክትበጽሒ ክትዛወሪ ዲኺ ዋላ ብስራሕ ኢኺ ትኸዲ ዘለኺ ኢላ ትሓታ ኣላ ማለት እዩ። ንሳ ኸኣ "I'm a tourist" ኢላ መሊሳትላ። በጻሒት እየ። "Do you have any luggage?" ኢላ ሓቲታታ ኸኣ። ዝኾነ ባልጃ ኣለኪ ድዩ? "Just this one." እዚኣ ጥራሕ እያ ኢላ መሊሳትላ። "Okay, please place your bag on the scale" ኢላታ ማለት እዩ። ኦኬ፣ ብኽብረትኪ እዚ ቦርሳኺስ ኣብዚ ሚዛን ኣቐምጥዮ ትብላ ኣላ ማለት እዩ፣ ክምዘን። "Sure" ኢላ መሊሳትላ። ሹር ሕጂ እዚኣ ርግጸኛ ገለ ኣይኮነትን። ሕራይ ጠዋሊ ማለት እዩ፣ ነቲ ሕራይ ስማራ ታሽሙ ምግባር። "Here are your boarding passes and your luggage tags" ኢላታ። ሕጂ እንታይ እያ ትብላ ዘላ? መጽዓኒ ወረቐትን ናይ ቦርሳኺ ምልክትን እናሃለ። እቲ ቦርዲንግ ፓስስ ዝበሃል ይሕለፍ ዝብል ኣሎ ታሽሙ። ከም ቸክ ከም ዝተገበረልካስ ናብቲ ኤርፖርት ዘእትወካ ውሽጢ ማለት እዩ። እቲ ላጌጅ ታግስ ዝበሃል ከኣ ናይ ቦርሳኻ ምሽ ኣሎ፣ ናትካ ምዃኑ መረጋገጺ። ኣብታ ታሽሙ ልግብ ትብል እያ ኣብታ ቦርሳኻ። እናሃልኪ ኢላ ትህባ ኣላ ማለት እዩ። "Don't lose them" ኢላታ። "Don't lose them" ሕጂ ኣይተጥፍእዮም ትብላ ኣላ ማለት እዩ። ነቲ ቦርዲንግ ፓስስ ኤንድ ላጌጅ ታግስ ዝሃበታ ማለት እዩ። "Your flight leaves from gate 10B and it'll begin boarding at 10:20" ትብላ ኣላ። እዚኣ እንታይ ትብላ ኣላ? በረራኺ ካብ 10B ጌት ዝበሃል ሕጂ መውፅኢ ኣሎ፣ ከምዚ ካንሸሎ ዓይነት እዩ። 10B ዝበሃል ነናቱ ኣለዎ መበገሲ። ካብኡ እያ ክትነቅል ትብላ ኣላ። ሰዓት 10:20 እያ ካብ ምፅዓን ክትጅምር ትብላ ኣላ። "Your seat number is 24E" ትብላ ኣላ። ቁፅሪ ኩርስኺ 24E እዩ ትብላ ኣላ። "Please go to the gate check-in to check in your baggage" ትብላ ኣላ። ሕጂ እንታይ እያ ትብላ ዘላ? እዚ ጌት ቼክ ኢን ዝበሃል ኣሎ። ኣብቲ ካንሸሎስ ይፍተሽ። ክትኣቱ ከለኻሲ መፈተሺ። ሕጂ እንታይ ትብላ ዘላ? ብኽብረትኪ ናብቲ መፈተሺ ኺዲ ቦርሳኺ ክተፈትሺ ትብላ ኣላ ማለት እዩ። እሳ ኸ እንታይ ኢላ ሓቲታታ? "Can you point me to the gate check-in?" ኢላታ። ሕጂ ናብቲ መፈተሺ፣ መእተዊ መፈተሺ ዝበልክዮስ ናብኡ ዶ ከተመልክትለይ ወይ ክትሕብርኒ ዶ ብኢላ ገይራ ማለት እዩ። ከምኡ ኢላ ትሓታ ኣላ። "Sure" ኢላታ። ሹር ሕጂ እዚኣ ጠዋሊ ሕራይ መሻለ ማራ ታሽሙ ጌርካ ማለት እዩ። "It is that way around the corner" ኢላታ ማለት እዩ። በዚ እዩ ኣብቲ ከባቢ ናይ ኣንጎሎ ዘሎ ኢላ ትሕብራ ኣላ ብኢላ ገይራ ማለት እዩ። "Great" ኢላታ። ሕጂ ግሬት ሕጂ ዝኾነ ነገር ጠፊእካ ሓደ ሰብ ክነግረካ ከሎ ግሬት ኢኻ ትብሎ፣ ዋላ ንፉዕ ገለ ማለት እንድዩ። ዋላ ብትግርኛ ደኣ ከምኡ ኣይትበሉን፣ ዝኾነ ሰብ የቐንየለይ ጥራይ ኢኻ ትብሎ። ኣብዚ ግን ኣብ እንግሊሽ ግን ከም ታሽሙ ትጥቀመሉ ኢኻ። ከምኡ ግሬት በቃ ብጣዕሚ ተድንቖ ኣለኻ ማለት እዩ ነቲ ዝሓበረካ። ድሕሪ ግሬት ከኣ "Thank you" ኢላታ ማለት እዩ። የቐንየለይ ኢላታ። ሽዑ ናብቲ ጌት ቼክ ኢን ኪዲ ዝበለታ ናብኡ ከይዳ ወዲ ጸኒሕዋ፣ እዚ ወዲ ትርእይዎ ዘለኹም ሕጂ ኣብኡ እዩ ዘሎ እቲ ዝፍትሽ ማለት እዩ። "Next" ኢሉ ሕጂ። ኔክስት ሕጂ ማለት በዓል ሪጋ ቀጽል እባ ድሕሪኡ ገለ ማለት እዩ። ኣብዚኣ ክትትርጎም ከላ ማለት እዩ እምበር ኔክስት ማለት ድሕሪኡ ማለት እንድዩ። ግን ኣብዚ ግን ሕጂ የላ ቀጽል በዓል ሪጋ ንዓ ማለት እዩ። "Here is my ticket" ኢላቶ። እዚ ሕጂ እንታይ ትብሎ ዘላ? ኣብዚ እናሃለ ቲኬተይ ትብለላ ማለት እዩ። Please remove your jacket, belt and all metal items ይብላ ኣሎ። እዚ ሕጂ እንታይ ዝብላ ዘሎ? ብኽብረትኪ ጃኬትኪ፣ ቁልፍኺ፣ ኩሉ ሓፂን ነገር ኣውፅዮ። ኣብቲ ናይ ሰኪሪቲ ሕጂ እዚ ይፍትሻ ስለ ዘሎ ማለት እዩ። Make sure your drinking water bottle is empty ይብላ ኣሎ። እቲ መስተይ ማይክሲ ጥርሑ ወይ ከዓ ጥርሓ ከም ዘላስ ኣረጋግፂ ኢልዋ። Put everything including documents into your bag. ኩሉ ነገር ዋላ እቲ ናትኪ ዶኪመንት፣ እቲ ናትኪ ዶኪመንት ማለት ኩሉ ኣብ ቦርሳኺ ይእትውዮ ኢልዋ። I brought a laptop ኢላቶ። ላፕቶፕ ተማሊአ ነይረ። Where should I put it? Where should I do something እንተልካ ሕጂ ከምዚ ኣበይ ክገብሮ፣ እንታይ ክገብሮ ኢኻ ትብል ዘለኻ። ሕጂ እዚኣ እንታይ ኢላ? ኣበይ ከቐምጣ? ነታ ላፕቶፕ እያ ትዛረብ ዘላ። ላፕቶፕ ተማሊአ ነይረስ ኣበይ ከቐምጣ? I brought a laptop, where should I put it ትብለላ ማለት እዩ። ንሱ ኸዓ እንታይ ኢሉ መሊስላ? You can place your laptop in a separate tray. ሕጂ ኩሉ ግዜ ከተቐምጦ ከለኻ ኣብኡ ኣሎ ዝኾነ ንብረት ከዓ ኣቐምጥ ተብለሉ፣ ከምዚ ጓንቴራ ዓይነት ንዑ እዩ ሕጂ ትረይ ዝብሎ ዘሎ። በይና ፍልይቲ ጓንቲ፣ ኣብ ፍልይቲ መቐመጢ ወይ ከዓ ጓንቴራስ ኣብኡ ኣቐምጥ እያ እታ ላፕቶፕ ክብል ኣሎ ማለት እዩ። ንኽትፍተሽ እዩ ሕጂ። ተፈቲሻ ሽዑ ክትወፅእ እያ። I am done ኢላቶ። ሕጂ ወዲኣ ማለት እዩ። ኩሉ እቲ ዝበላ እቲ ዝቕመጥ ኣቐሚጣ፣ እቲ ዶኪመንት ኩሉ ኣብ ቦርሳ ኣእትያቶ፣ እቲ ላፕቶፓ ከዓ ኣብ በይኑ ፍሉይ ጓንቴራ ኣቐሚጣቶ ማለት እዩ። ሕጂ ወዲአ ኢላቶ፣ I am done. Now please step through the scanner ኢልዋ። ሕጂ እንታይ ዝብለላ? ሕጂ ብኽብረትኪ በዚ መፈተሺ ሕለፊ ኢልዋ። ምስ ሓለፈት ሕጂ ጢጥ ስለ ዝበለት እዩ። What's wrong ኢላ ሕጂ። እንታይ ደኣ ኮይና ማለት እዩ። Please step to the side ኢልዋ። ሕጂ step to the side ማለት እልይ በል ናብ ሓደ ኣንጎሎ ምሻሎ። ሳይድ ሕጂ ፀግዒ እዩ። ሕጂ እስከ ፅግዕ በል፣ እስከ እልይ በል ካብኣ እዩ ዝብላ ዘሎ። Do you have any coins in your pocket ኢልዋ ማለት እዩ። እዚ ሕጂ እንታይ ዝብላ? ዝኾነ ሳናቲም ገለ ኣብ ጁባኺ ኣለኪ ድዩ ኢሉ ሓቲትዋ። Yes, I forgot ኢላታ። እወ ረሲዐዮ፣ ገለታት ኣብኡ ጁባኣ ነይሩ ማለት ሳናቲም፣ እዚ ኩሉ ረጊፉ ኢልዋስ ከይረጋፈቶ። Ah, that's a problem ኢልዋ ማለት እዩ። ኣህ ዋይ፣ እዚ ነይሩ እቲ ፀገም ገለ ኢልዋ ማለት እዩ። እቲ ጢጥ ዘበላ። Put your coins in this bin and walk through the scanner again ኢልዋ። ሕጂ እንታይ ዝብላ ዘሎ? እቲ ሰናቲምኪ ኣብዛ ቢን ማለት ከምዚ ታኒካ ዓይነት እያ፣ ኣብዚኣ ኣቐምጥያ። ካልኣይ ግዜ ከዓ በዛ መፈተሺ ትሕለፊ ይብላ ኣሎ ማለት እዩ። Okay ኢላቶ። ሕራይ። Excellent, you are all set ኢልዋ። እዚ ሕጂ እንታይ ዝብላ ዘሎ? ቤላ ሕጂ ኩሉ ወዲእኺ ይብላ ኣሎ ማለት እዩ። You are all set ኢልካ ኩሉ ወዲእኻ ማለት ዝኾነ ፕሮሰስ ነይርካ ወይ ከም ዝግበር ከም ዝግበር ምሽ ብለካ ኣብ መወዳእታ you are all set ኢልካ ወዲእኻ ኣለኻ ሕጂ ማለት እዩ። ሽዑ እንታይ ኢልዋ? Remember to unload your pockets before you go through security next time ኢላ ኣሎ። ሕጂ እንታይ ይብላ ዘሎ? ከምዚ ስካን ሰኪሪቲ ሕጂ ስካን ዝገበረቶ ንስ ጸጥታ እያ ስካን ገይራቶ፣ ገለ ሽጉጥ ገለገለ ነገር ከይህልዋ ማለት እዩ። ሕጂ ኩሉ ግዜ ቅድሚ ከምኡ ናይ ብሰኪሪቲ ምፍታሽክሲ ኣብ ጁባኺ ዘሎ ኩሉ ክተውፅዮስ ዘክሪኺ ወይ ኣይትረስዒ ይብላ ኣሎ ማለት እዩ። ከምዚ ሕጂ ዝረስዐቶ ሳንቲም ኣጽኒሓ ኣብ ጁባ። እሳ ኸ እንታይ ኢላቶ? I will do that ኢላቶ። ሓራይ ከምኡ ክገብር እየ። ወይ ከዓ እታ ሓራይ እኳ የላ እንድያ፣ ግን ከምኡ ክገብር እየ ኢላቶ። I will do that ማለት ከምኡ ክገብር እየ ማለት እዩ። ምስ በለቶ ሽዑ thank you ኢላቶ ማለት እዩ። እሱ ኸ እንታይ ኢልዋ? Have a nice flight ኢልዋ። ብሩኽ በረራ ግበረልኪ ወይ ከዓ ሰላም በረራ ግበረልኪ፣ ብሰላም እተው ዝዓይነቱ ከምኡ ኢልዋ ማለት እዩ። ሓራይ በሉ ክቡራት ተኸታተልተይ፣ ናይ ሎሚ መዓልቲ ኣስተምህሮ ቋንቋ እንግሊሽ ከምዛ ዝረኣኹማ እያ ነይራ። I hope ቁሩብ ካብዚ ተማሂርኩም ክትኮኑ ተስፋ ገብር። ካልእ ግን እዛ ቻነል ሓዳስ ከም ዘላ መጠን ምእንታን ክትዓቢ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ብዝተረፈ ካልእ መዓልቲ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ ንዓኹም። ሰላም መዓልቲ።